ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለት መምሃሪትን መሳጢትን ዝበልክዋ ዛንታ ሒዘልኩም ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ብመንገዲ ፌስቡክ ተላሊና፣ ብዙሕ መዓልቲ ተጸሓሒፍና፣ ኣዕሊልና፣ ተጻዊትና፣ ተላሚድና፣ ፈትየያ፣ ኣፍቂረያ። ድምፀይ ዘይምስማዕ ከቕላልዋ ጀሚሩ። ደሃይ ዘይምግባር እናሻቐለኒ መጺኡ። ኣብ ሓደ ገዛ ምስ ኣርባዕተ መሓዙታ ስለ ትቕመጥ፣ ዕላል ኣብ ንሕዘሉ እዋን ናጽነት የብልናን። ነዚ ንምፍዋስ ናታ ኽራይ ገዛ ከም እትሕዝ ገይረ ተሓጒሳ። ምሕጓሳ ኣደሲቱኒ። ድሕሪ እዚ ንፍቕሪ ከምቲ ዘየለ ጌርና ኣቀባዚርናዮ። ቃና ደሃይና ፍቕሪ ሰሪሑ። ድርዒ ሞባይል በሲዑ ቀንጠስጠስ ኢሉ። ፍቕሪ ሓንቂቑ ቀበጥበጥ። ድሕሪ ግዘ ግን ፍቕርና በሽቀጥቀጥ ግዲ በዚሕዎስ በሻዕሻዕ ክብል ኢሉ። ንሓደ ጉዳይ ደልየዮ ስለ ዘለኹ 800 ዶላር እንተዘይሰዲድካለይ ርክብና ኣብ ዋጋ ዕዳጋ ኣትዩ ኣሎ ኢላ ጽሒፋትለይ። ኣብቲ ሰዓት ንሱ ልበይ ኣይፈልጥን ነይረ። ወይ ፈሊጣ ክትምዝነኒ ደልያ እምበር ንዓይስ እንታይ ዘማዕት ኣለዋ? ግና ልበይ ዓሻ ነቲ ንሳ ትእዝዞ ዓበይቲ ጠለባት ኣቕሊሉ ካብ ዝርኢ ክንደይ እንድዩ ኮይንዎ ግዲ? ኣይዳገምክዋን። 200 ወሲኸ 1000 ዶላር ሰዲደላ። ጥራሕ ትተሓጎሰለይ። ሓጎሳ እናገለጸትለይ ክተዕልለኒ እንከላ ኣብ ዓራት ሰይሰይ ትብል ስለ ዝነበረት ዝተበታተኸ ድምፂ ሓጎስ እየ ዝሰምዕ ነይረ። ሓቃ ከም ድሌታ እንድየ ኮይነላ። ድሕሪ እዛ መዓልቲ ኣነ ክጨናነቕ ጀሚረ። ንሳ ብሓጓስ ትዘልል ትህሉ እምበር መን ይፈልጥ ክብል እቲ ኣብ ኣሜሪካ ዝቕመጥ ነቲ ኣብ ኣዲስ ኣበባ ዝነብር ሓዉ ናይ መልእኽቲ ጽሑፍ ሰደደሉ። ክቕጽለልካ። ሎሚ ደሃይ ኣጥፊኣያ ብሎክ ኢላትኒ። ያዕቆብ ሓወይ ክብለካ ዝደሊ የሕፍረኒ እኳ እንተሃለወ ግን ዝገብሮ የብለይን። ይፈልጥ እየ ክንደይ ዓመታት ኣብ ኣዲስ ኣበባ ተቐሚጥካ ንኽራይ ገዛኻ ኸማን ኢለካ ኣይፈልጥን። ብጽፍርኻ ትነብር ሰብኣይ ምዃንካ ድማ ከም ሓውካ መጠን ይሕበነልካ። ሕጂ እንታይ ክብለካ ደልየ? እዛ ቆልዓ ምሳኻ ኣብ ኣዲስ ኣበባ እንድያ ትቕመጥ። ስእላ ክሰደልካ እንተረኺብካያ ኩሉ ነቲ ገንዘብ ኣሕዲግካ ኣእጋራ ስበራ። ሽዑ ነቲ ገንዘብ ንዓኻ ውሰዶ። ካብ ጽሑፍ ሰጊሩ ዕላሉ ብድምፂ መሊእዎ። እንኳዕ ኣሰይ ገበረትካ። ካብ ምንኣስ ሓው ግን ድንጋጸ ዘይኮነ ኣሰንባዲ ግብረ መልሲ እዩ ተቐቢሉ። ምስቲ ኣቐዲሙ ሕሉፍ ኢድ ዘይነበሮ ግን ንኹሉ ጸርፍታት ጸይሩ ከዘሓሕሎ ነይርዎ። እንታይ ማለትካ እዩ? እንኳዕ ኣሰይ ገበረትካ። ከም ኣሕዋት መጠን እኮ ገንዘበይ ገንዘብካ እዩ። መልሲ ናይ ሓዉ ክሰምዕ ህንጡይ ነበረ። ቅድሚ ሕጂ ገንዘብካ ገንዘበይ ኣይነበረን። እንድዒ ሕጂ ግን ልክዕ ኣለኻ። ገንዘብካ ገንዘበይ እዩ። ሓቅኻ ክብል መለሰሉ። ብዛዕባ እንታይ ሓቂ ኢኻ ግን ትዛረብ ዘለኻ? ድንግርግር በሎ። ብዛዕባ ኣጠፋፍኣ ገንዘብካን ብዛዕባ እታ ኣእጋራ ክስበር ተሓሲባ ዘላ ጓልን ክብል ብደንቢ ገይሩ ከርድኦ ፈተነ። ፈሪሕካ ዲኻ ያዕቆብ ሓወይ? ገበን ፈሪሑ ዘንሳሕብ ዘሎ መሰሎ። ዋላ ገንዘብ ክውስኸካ። ገንዘብ ተኸፊሎም ሰብ ዝሰብሩ ምሸሎ ኣብቲ ዓዲ? ንኦም ልእኽካ ጥራይ ኣብራኻ ስበራ። ኣጆኻ ዝሓወይ፣ እዛ ስዲ ርኽስቲ ዝገበረትኒ እኮ ብዙሕ እዩ ክብል ሓዉ ንኽርድአሉ ብዙሕ ተዛረበ። ንሳሌመይ፣ ነዛ ገባሪት ጽቡቕናስ መግረፍቲ፣ ነዛ ሓላይት ስድራናስ መስበርቲ። ኣንታ ኣደይ ሓሚማ እናበልኩኻ እኮ ኢኻ የብለይን ኢልካ ክተብቅዕ። ኣብ ፌስቡክ ጥራይ ንዝተላለኻያ ሰብ ኣብ ሰሙን ዘይመልአ 1000 ዶላር ሰዲድካላ። ትፈልጥ፣ ልብኻ ክንፈልጥ ኢልና እምበር ኣደይ ሕማማ ኣዝዩ ከቢድ ስለ ዝኾነ፣ ሳሌመይ ድማ ካባኻ ቅርሺ ተቐቢላ ንናይ ኣደይ መሐከሚ እኮ እያ ኣውዒላቶ። እሞ ድማ ንኣኣስ መግረፍቲ፣ ንኣኣስ መስበርቲ፣ ከመይ ዝበለ ኣተሓሳስባ እዩ ዘለካ? መጥፍኢ ገንዘብካ ኸኣ ኣዴኻ መሐከምን እቲ ፍርቂ ድማ ኣእጋራ ስበራ ዝበልካኒ ምልዖይ። ኣእጋራ ከይትስበረኒ፣ በቲ ዝሰደድካለይ ዘለኻ ሰልዲ ከይትዕንቀፈኒ፣ ኣብ ዘዝኸደቶ እንዳኸድኩ ቅድሚኣ ሓሊፈ ሶፋ ከንጽፈላ ምእንታን ንመከናኸኒኣ ኣውጺኤዮ ኣለኹ። እዚ ዝሰምዐ ወዲ ብጣዕሚ ሰንበደ፣ ዝገብሮ ጨነቖ። እቲ ዝበሃል ዘሎ ሓቂ ድዩ ኣይኮነን ምእማን ኣበዮ። ኣብ ልዕሊ ኣዲኡ ዝፈጸሞ ነገር ኣጣዓሶ። ግና ዘይምለስ ነገር እዩ። ዝጥቀመላ ዝነበረ ሞባይል ቀስ እናበለት ዘልሓጥ ኢላ ካብ ኢዱ ወደቐት። ብድሕሪ እዚ ቅለቱን ስዕረቱን ዝቕበል ዓቕሚ ስለ ዘይነበሮ ሃናኺኹ ተዓዚሙ ተረፈ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ናይ ሎማዓንቲ ዛንታ መምሀርን መሳጥን ኢለ እየ ሒዘዮ ቀሪበ ነይረ። ኣምሂሩኩምን መሲጡኩምን ክኸውን ተስፋ ይገብር። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንዕድም። ላይክ፣ ሼር ከይትርስዕዎ። የቐንየለይ። ሰላም፣ ጥዕና፣ ራህዋ ንኹላትና።